بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح، وأن يرحمنا ويرحم موتانا وموتى المسلمين. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ኣልሓምዱሊላህ፣ ተውፊቅ ናይ ረቡና ዓዘ ወጀል ካብ ክታብ ሪያድ ሳሊሒን ዝጀመርናዮ፣ ኣብቲ ዝሓለፈ ኣገዳሲ ዝኾነ ኣርእስቲ ናይ እኽላስ ዝጀመርናዮ፣ ሎሚ እውን ንዕኡ እንሻኣላህ ክንቅጽል ኢና። ብመጀመርያ ግን ሓውና ክቡር ሸኽ ኑር ሑሴን፣ እንቋዕ ደሓን መጻኹም ንብል። እንቋዕ ደሓን መጻእኩም ሙሻሂዲን፣ ወጀዛኩሙላህ ኸይር ወባረከላህ ፊክ። ባረከላህ ፊክ ሸኽ ኑር ሑሴን። ኣልሓምዱሊላህ፣ ኩላ ግዜ ንረቢ ስብሓንሁ ወተዓላ ነመስግኖ። ረቢ ወፊቑና ምስ ኣሕዋትና ንራኸበሉ፣ ከምኡ ድማ ናይ ዲንና ንዘኻኸረሉ ዘለና ጉዳይ፣ ሃዛ ተውፊቕ ናይ ረቢ ስብሓንሁ ወተዓላ እዩ። ካብቲ ዓበይቲ ኣርእስታት ኣብ ዝሓለፈ ዝዘከርናዮ፣ ከምቲ ዝበልካዮ እውን ኩላቶም ዑለማእ መጀመርያ ኣብቲ ክታብቲ ናቶም ደስፍርዎ፣ ካብኣቶም ኢማም ነወዊ፣ ኢማም ቡኻሪ፣ ሓዲስ ናይ ነቢይና ሙሓመድ ዓለይሂ ሰላቱ ወሰላም፣ ኢነመ ልኣዕማሉ ቢንያት ትብል። እዛ ኢነመ ልኣዕማሉ ቢንያት፣ ኩሉ ስራሓት ናይ ደቂ ሰባት ግዳማዊ ድሰርሕዎ ድዩ፣ ቃላዊ ድሰርሕዎ ድዩ፣ ኩሉ ምስ ልቢ ድተተሓዘ እዩ፣ ምስ ናይ ጉዳይ ናይ እኽላስ እዩ ዝብል ኣብ ዝሓለፈ እኮ ገለገለ ኣያት ናይ ቁርኣን ከምኡ ድማ ኣሓዲት ናይ ረሱል ሰለላሁ ዐለይሂ ወሰለም ጀሚርና ኔርና። እሞ እዛ ኢነመ ልኣዕማሉ ቢንያት ትብል ኣብኣ ኢና ሎሚ እውን ክንቅጽል እንሻኣላህ። በዛ ሓዲስ እዚኣ ክንጅምር እንሻኣላህ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. ጠብዓን ብዛዕባ ናይ እኽላስ ዓቢ ጉዳይ እዩ። ኩሎም ዝፈርሁ ዝነበሩ እዮም፣ ኩሎም ሰሓባ ከይተረፉ። እቲ ቀንዲ ረቢ ከመይ ኢሉ ቅበለልና እዩ። ኢነማ ልኣዕማሉ ብንያ፣ ኩሉ ሓደ ሰብ እታ ቀንዲ ናይ ቀልቢ ጉዳይ ኣሳስ ኢሎሞ። ኩሉ ዓመል ኣሳሱ ቀልቢ እዩ። ድሕር እቲ ንያ ናትካ ሊላህ ዘይኮነ፣ ኩሉ ዓመል እንታይ ኮይኑ ማለት እዩ? ፈሪሱ እዩ፣ ይተርፍ እዩ፣ ይፈሽል እዩ። ይሕበጥ እንታይ እዩ ዝበሃል? ሓቢጠ ዓመሉ ይበሃል። እንታይ ማለት እዩ? ሓቢጡ ዓመሉ፣ ተባላሽዩ እቲ ስራሕ ማለት እዩ፣ ብዘይ ንያ። ስለዚ እቲ ንያ ምግባር ኣወለን ሰብ መራ እንሻኣላህ ረቢ ክፈርህ የብሉን፣ ተስፋ ናይ ረቢ እንሻኣላህ ክቕበለለይ እንዳበለ፣ ብቕድር ልኢምካን መጀመርያ ዝኾነ ስራሕ ክሰርሕ ከሎ ወዲ ሰብ ኣወል ኢሕዳር ንያ ክገብር ኣሎ። ንምንታይ ይገብር ኣለኹ እዚኣ? ሰብ እንታይ ክገብረለይ እዩ? ሊላህ ኢለ እየ። ሕጂ መስጊድ ተወጺኻ ክሰግድ ኢልካ፣ ኻላስ፣ ሓንሳብ ኣሎ ሸይጣን የፍርሃካ እዩ፣ እስኻ ሙራኣይ እዩ፣ ገለመለ ኢሉ ክንደይ ስራሕ የባኹረካ እዩ። ካብ ሪያ ፈሪህካ ብዙሕ ስራሕ ክትምኩር ከለኻ፣ እዚ እንታይ እዩ ንገዛእ ርእሱ? ኸጠር እዩ፣ ሕማቕ ኣይፈተውን። ሪያ ፈሪህካ። ሓደ እዚ። ካልኣይ ከኣ፣ እንታይ ሓደ ሰብ መዳም ኣበጊስዎ ኣሎ ሊላህ፣ ኻላስ ኣብሽር ይበሃል። ዱዓ ትገብር። ኣወል ነታ ንያ ናትና መጀመርያ ንያ ኢሕዳር ነጸብቕ ኣለና ሓንቲ እዚኣ። ዳሕራይ እንዳኸድና ከለና ኣብ መንጎ ሸይጣን ከይባላሽወልና ኸኣ መመሊስና እታ ንያ ኸኣ ነስተኻኽላ። ሳልሳይ ምስ ወዳእና ኸኣ ነስተቕፍሩላህ። ያ ረብ፣ ድሕር ገለ ኾድየ። ንምንታይ ረሱል ሰለላሁ ዐለይሂ ወሰለም ሕጂ ዝኾነ ዓመል ገይሮም፣ ወላ ሰላት ሰጊዶም መጀመርያ ዝብልዋ እንታይ እዮም? ኣስተቕፍሩላህ፣ ኣስተቕፍሩላህ፣ ኣስተቕፍሩላህ። እዚኣ ክንብል ኣለና። ዳሕራይ ማራ ምፍራሕ ኣድላይ ኣይኮነን። ምኽንያቱ ሸይጣን ብክልተ እዩ ዝመጻካ። ሓንሳብ ካብ ሪያ ሙራኢ፣ ሙራኢ፣ ሙራኢ ኢሉ የፍርሃካ። ተስፋ ቁርጸካ። ተስፋ ቁርጸካ። ሽዑ ካብ ክንደይ ስራሕ የብኩረካ። ሓንሳብ ከኣ መራ፣ ኣብ ሪያ የእትወካ። ኣብ ሪያ የእትወካ። እንታይ ኣለዎ ድዩ? ወላ ሓንቲ ገለ መለታት። ላኪን እዚ እንዳሓለኻ፣ እንዳተጠንቀቕካ፣ ሊላህ ኢልካ እንዳበልካ፣ ስሕት ኢሉ ገለ ሰብ ከም ገለ ኢሉ ተሰሚዕዎ፣ ተርእይዎ፣ ወይ ሰብ ድሕር ንኢዱካ፣ እዚ ብዘየገድስ፣ ንስኻ ግልጽ ኣይትበል። ከምዚ ረሱል ሰለላሁ ዐለይሂ ወሰለም ዝበልዎ፣ ያ ረሱሉላህ፣ ሓንሳብ ሓንሳብ ዓመልና እንዳሓባእና ከለና፣ ከም ገለ ኢሉ ሰብሲ ይፈትወና ወይ ይንእደና። تلك عاجل بشرى المؤمن። እወ፣ ኣሎ ሓንሳብ በል ብልዓክስ፣ ሙኽሊስ ዝኾነ እኮ ፍቱው እዩ ዝገብሮ ረቢ ባዕሉ። لأنه ኣስለን እቲ ቀልቢ ኣብ ኢድ ረቢ እዩ ዘሎ። ምስ ረቢ ዓላቓ ተኾይኑ፣ ወላሂ ብዙሕ ነገር ኣሎ በረካ። በል እታ ቀንዲ ላኢላሃ ኢለላህ እንድያ። ካብ ላኢላሃ ኢለላህ ትዓቢ የላን። ሓታ እዚኣ ኢኽላስ የድልያ። ንምንታይ ኢኽላስ የድልያ? ገለ ሰብ ሕጂ ኣቦይን ኣደይን ላኢላሃ ኢለላህ ይብሉ ነይሮም፣ ኣነ እስላማይ ኮይነ ብሰንኪ ላኢላሃ ኢለላህ ይብሉ ነይሮም። ሳሕ ወላ ማሳሕ? እዚ ኣሎ። ላ፣ ላኪን ሙእሚን እንታይ ክኸውን ኣለዎ? ባዕሉ ብእኽላስ ክብላ ብእኽላስ ክብላ ኣለዎ። በል የውም ልቅያማ ድጥቕሞ ምሽ 99 ስጅል ናይ ዘንቢ። ናይ ዘንቢ። እንታይ ማለት እዩ 99 ስጅል? 99 መዛግብቲ። 99 መዛግብቲ። ዘንብታት እዩ መሊኡ። ዘንብታት መሊኡ። ሓንቲ መዝገብ ኢሎምኻ መደል በሰር ማለት እንታይ ማለት እዩ? ናይ መጨረሻ ናይ መጨረሻ ቋሕ ኢልካሲ ዘይውዳእ። ተዕርፈላ ዓይንኻ። ተዕርፈላ ዓይንኻ። መደል በሰር ዘይውዳእ። ክንደይ እዩ እቲ ኺታብ? ሓንቲ ኺታብ። ሓንቲ ኺታብ። ክንድዚ 99 መዝገብ ዘንቢ ተመዝጊብዎ። ሓንቲ ኣጅሪ ዘይብሉ። ሃሊከ እንዳበለ፣ ጠፊኤ እንዳበለ። ኣብቲ ሚዛን ምስ ሚዛን ወ፣ ሚዛን። ሓንቲ ብጣቓ ትመጽእ። ሓንቲ ኣላትካ እባ። ከምዚ ካርድ። ካርድ ወ። ከምዚ ካርድ ማለት እዩ። ንሳ ጠልጠል እንዳበለት ትመጽእ። ሕጂ ተስፋ ቆርጽ፣ ዝያዳ እንታይ ክትገብረለይ እያ ምስዚ ኩሉ ዘንቢ ናተይ? ኣይዋ፣ እቲ ኣብ ሰይኣት ነይሩ፣ ንሳ ድማ ኣብቲ ናይ ሓሰናት እያ ናይ ሓሰናት ክትመጽእ። ላኪን እንታይ ኣጠቒማቶ እሳ? ላኢላሃ ኢለላህ፣ እታ ላኢላሃ ኢለላህ ብኢኽላስ ስለ ዝብላ ነበረ እዩ። ንሳ መክቱብ ፊሃ ላኢላሃ ኢለላህ። ላኢላሃ ኢለላህ። በስ መን ቃለ ላኢላሃ ኢለላህ ሙኽሊሰን። ሙኽሊሰን ሚን ቀልቢ። ያ ሰላም። ሽዑ ኣብቲ ሚዛን ምዝም ተበለት ዘጠጥ ትብል። ንሳ ትኸብድ። ንሳ ትኸብድ፣ ወኣድኹሉ ጀና ይበሃል። እምበር ኣሎ እንዶ ክንደይ ላኢላሃ ኢለላህ ድብል ናር ኣትዩ ድወጽእ ኣሎ እኮ። እሽ ሰበብ? እታ ኢኽላስ እያ። እታ ኢኽላስ እያ። ስለዚ እቲ ኢኽላስ ክሳብ ክንደይ ተኣሽሙና። ንምንታይ ኩሉ ግዜ ነቲ ዓመል ሕጂ ሎምኻ ሓደ ሰብ ክልተ ሰብ ብሓንሳብ ይሰግዱ። ናይ ክልተ ሰብ በይነ ሰማእ ወልኣርድ ይበሃል። ኣብ ሓደ ንመስጊድ ኣብ ሓደ እንዳሰገዱ ብሓንሳብ እንዳሰገዱ ሓንቲ ዝሁር እንታይ እዩ ላኪን? እቲ ኹሹዕ እቲ ቀልቢ ዘሎ፣ እቲ ቀልቢ ዘሎ፣ እቲ ኢማን ናቱ ቁዋ፣ እቲ ኢኽላሱ፣ እቲ ተቕዋኡ፣ እቲ ተወጅሁ፣ እቲ ብዙሕ ነገር ኣሎ። ነቲ ላዕሊ ዝገብሮ እቲ ደረጃ። ነቲ ላኪን ይሰግድ እዩ ዘሎ፣ ላኪን ሽወያ ፍኹስ ኢላ እታ ኢኽላስ ናቱ። ክልተ ደሊ ሓንሳብ ሓንሳብ ኣዱንያን ወልኣኺራን ቁሩብ ረኣዩለይ ስምዑለይ ይብል። ስለዚ እዚ እዩ እቲ ጸገም ማለት እዩ። ንሕና እቲ ናይ ኢኽላስ ጉዳይ ኩሉ ግዜ ክንራጅዖን ክንፈልጦን ኣለና። ሓታ ምእንታን ኣብቲ ኣሽሙ ከይንወድቕ፣ ኣብ ከምዚ ርያእ ከይንወድቕ ማለት እዩ። ኢንሻኣላህ። ኩላ ግዜ ኣብቲ ናይ ኢኽላስ ኣገዳሲ ንብሎ ዘለና ሓዲስ እሙል ሙእሚኒን እሙ ዓብድላህ ዓኢሻ ረዲየላሁ ዓንሃ ንረሱል ዓለይሂ ሰላቱ ወሰላም ከምዚ ክብሉ ትሰምዖም፣ የቕዙ ኣልጀይሽ ኣልካዕባ፣ ሰራዊት ክመጽእ እዩ ንካዕባ ከፍርሱ ኢሎም። ፈኢዛ ካኑ ብበይዳእ ሚነል ኣርድ፣ ኣብ ዓቢ ጎልጎል ምስ በጽሑ፣ እቲ ጎልጎል እንከለዉ፣ ሕጂ ነቢ ዓለይሂ ሰላቱ ወሰላም ዩኽሰፉ ቢኣወሊሂም ወኣኺሪሂም ኢሎም። ካብ መጀመሪኦም ክሳብ መጨረሻኦም ዘለዉ ኩላቶም መሬት ትውሕጦም ኢሎም። ሕጂ ነዚ ምስ ሰምዓ ስትና ዓኢሻ፣ ያ ረሱሉላህ ትብሎም፣ ከይፋ ዩኽሰፉ ቢኣወሊሂም ወኣኺሪሂም፣ ካብ መጀመሪኦም ክሳብ መጨረሻኦም ዘለውስ ኩሎም መሬት ትውሕጦም እንድሕር ደኣ ኢልኩምሲ፣ ወፊሂም ኣስዋቁሁም ወመን ለይሰ ሚንሁም፣ ገለ ገለ ኣለዉ ሰብ ንግዲ ብኡ ዝሓልፉ ድዮም፣ ገለ ድማ ካብኣቶም ዘይኮኑ፣ ሊኣኑ እቲ መሬት ኣብኡ ዘሎ ብምሉኡ ይውሓጥ ኢሎም። ነቢ ዓለይሂ ሰላቱ ወሰላም ደጊሞምላ፣ ዩኽሰፉ ቢኣወሊሂም ወኣኺሪሂም፣ ኩሉ ካብ መጀመሪኦም ክሳብ መጨረሻኦም ዘሎ እታ መሬት ክትውሕጦም እያ ምስ በሉ፣ ሱመ ዩብዓሱነ ዓላ ንያቲሂም፣ የውመል ቅያማ ግን ክትስኡ እንከለዉ ከከምቲያ ንየኦም ክትስኦም። ከፍርስ ንካዕባ ኢሉ ዝተበገሰ እንድሕር ንኣ ነይሩ በታ ንይኡ፣ ብኻሊእ ጉዳዩ ደኣ ኣጋጣሚ ኮይኑ ኣብኡ ጸኒሑ ደኣ ውሒጣቶ እንተ ደኣ ኮይኑ ድማ ዩብዓሱነ ዓላ ንያቲሂም። እዚኣ እውን ዓባይ ነገር ናይ ንያ ተመልክተና ዘላ። ናም፣ ንያትና ረቢ የጸብቆ። ንያ ጠይባ ኩሉ ግዜ ረቢ ስብሓነሁ ወተዓላ ብዙሕ የድሕነካ እዩ ካብ ንያ ጠይባ። ሕጂ ላኪን ሓንሳብ ሓንሳብ ኣብዚኣ እንታይ ኣላ ኣድላይ? ንያ ጠይብ ኢልካ ከማን ንስኻ ምስቶም ጁላሳእ ሰይኢን ኮፍ ክትብል የብልካ። ኣህለል ሸር ኮፍ ክትብል የብልካ። ኣነ ንየት ናተይ ባዕለይ ይፈልጦ እንዴ ኢልካ ኣብቲ ትሕመየሉ ኣብ ሕማቕ ቦታ ሓደ ሰብ ሕጂ ሳሊሕ እዩ። ሳሊሕ እዩ። ላኪን ኩሎም እቶም ሓሽሽ ዝሰትዩ፣ እቶም ዝሰኽሩ ድሕር ምስኦም ኮፍ ኢልካ እንታይ እዩ ዝብሎ ሰብ? ኣንታ ደሓን ድዩ ዝጥዕዩ ድዩ? ገለ እዩ ዝብለካ። ይሓምየካ፣ ትልከም ኣለኻ። ሓታ ገለ በላእ ተወሪዱ እውን ትልከም ኢኻ ምስኦም። እዚ ከምኡ እዩ ሕጂ። ሓደ ሰብ ምስ ኣህለ ሸር ኮፍ ክትብል የብልካ፣ ወላ ንያ ጠይብ ተኾነ። ተኽኢልካ ትርሕቕ ኣለካ። ካልኣይ ከኣ እታ ንያ ተውጻእካ ከኣ ኩሉ ግዜ ከኣ ንያ ናትና ጠይብ ክኸውን ኣለዎ። ንያ ጠይብ ክኸውን ኣለዎ። ሕማቕ ክትምነ የብልካን። እታ ሕማቕ ትትምነያ ኣቢላ ኣቢላ ወይ ኣብ ነብስኻ ወይ ኣብ ንብረትካ ወይ ኣብ ደቅኻ ክርእየካ እዩ። ስለዚ እቲ ንያ ጠይብ ኣስለን ረቢ ስብሓነሁ ወተዓላ ሓንሳብ ሓንሳብ ክንደይ ኣሎ ብንያ ናትካ ድረዝቀካ ነገር ኣሎ፣ ኣጅሪ ዝበካ ኣሎ። ሓታ ኣንየቱ ኸይሩ ሚን ዓመሊሂ። ሓንሳብ ብንያ ናትካ ኣጅሪ ትወስደሉ ኣሎ። ጋና ከይገበርካ ትገብር ሓሲብካ፣ ሓደ ሰብ ውዱእ ገይሩ ክቐርእ ሓሲቡ ሎማዓንቲ ወላ እንሻላህ ክልተ ጁዙእ ክቐርእ እየ እንዳበለ ከሎ፣ ደሩር ስራሕ ይድውሉሉ፣ ምጻእ ሕጂ እንደልየካ ኣለና። ሕጂ እዛ ንያ እዚኣ ረቢ ከቲብዋ እዩ። ክልተ ጁዙእ ተቐይርካ። ሹፍ እቲ ንያ ጠይባ። ወላ ኣነ ገንዘብ ተተህልወኒስ ከምዚ ኢለ ምተሰደቕኩ፣ ከምዚ ምገበርኩ፣ ከምዚ። ሓታ ሙምክን ትመጻና ኣዱንያ ሊኣርባዕ ኢሎም። ኣርባዕተ እዮም እቶም ኣዱንያ ኢሎም ሙምክን ትመጻና ትኾን፣ ኣላሁ ኣዕለም። እቶም ኣርባዕተ እንታይ እዩ? ሓደ ረቢ ማልን ዕልምን ሂብዎ። ዕልሚ ናይ ዲን ማለት እዩ። ዕልሚ ረቢ ዝፈርሃሉ። ካልኣይ ከዓ ገንዘብ ሂብዎ። ለይትን መዓልትን በዚ ዕልሙን በዚ ማሉን ኣብ ኩሉ ኸይር ይገብር። መስጊድ ክሰርሕ ድዩ? ሰብ ክዕልም ድዩ? ተዓለሙ ክብል ድዩ? ንቁርኣን ተሕፊዝ ክብራዕ ድዩ? ኩሉ ኸይር ይገብር። ያ ሰላም። ዕልሚ ኣሎ፣ ገንዘብ ድማ ገንዘብ ኣሎ። ሕጂ ስብሓንላህ እዚ ደረጃ ናቱ ኢሎም ላዕሊ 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 እዩ መራ ኣብ ጀና። ሕጂ ሓደ ዕልሚ ኣለዎ፣ ላኪን ድኻ የብሉን። ክእለት የብሉን። ክእለት የብሉን፣ ገንዘብ የብሉን። እንታይ ይብል? ያ ረብ ወላሂ ኣነሲ ገንዘብ ተትህልወኒ ከምዚ ፉላን ዝገብሮ ዘሎ ኸይር ወላሂ ከምኡ ገበርኩ ኢለ እታ ንያ ናቱ ልክዕ ከምኣ። ረቢሲ ኣብ የውም ኣልቅያማ ልክዕ እቲ ደረጃ ኣብኡ የብፅሖ። فهم في الأجر سواء. في الأجر سواء. ኣይዋ፣ ንምንታይ? እቲ ንያ ናቱ ፅቡቕ ስለ ዝነበረ። ክልተ። ሳልሳይ ከ ሓደ ማል ሂብዎ፣ ገንዘብ ሂብዎ፣ ላኪን ዕልሚ ይሃቦን። ስለ ዕልሚ ዘይፈልጥ፣ ረቢ ስለ ዘይፈልጥ፣ ነዚ ገንዘቡ ብጥራይ ኣብ ምባኣስ ድዩ፣ ኣብ ፈሳድ ድዩ፣ ኣብ ሕማቕ ነገር ድዩ፣ ኣብ ምክሳስ ድዩ፣ ኣብ ምውፃዕ ድዩ፣ ኣብ ዝልሙ ሰብ ድዩ፣ ኣብኡ የውዕሎ። ስብሓንላህ። እዚ ዘንቢ ናቱ መራ ዓቢ ዘንቢ እዩ። ሓደ ሕጂ ላ ዕልሚ የብሉ ወላ ማል የብሉ። እንታይ ይብል? ኣነሲ ገንዘብ ተትህልወኒ በዚ ገንዘብ ዝፃወቶ ዘሎ ከምኡ ምገበርኩ ነይረ ብል። ሕማቕ ንያ ገብር። ሕማቕ ንያ ገብር። እዚ ከዓ ኣብ ዘንቢ ህሙ ሰዋእ። ሓደ ዘንቢ እዩ። ነስኣላህ ሓደ ዘንቢ ይኸውን ምስኦም ማለት እዩ። እዚ ብምንታይ እዩ? ብንያ እዩ። ሕጂ ሓንሳብ ሓንሳብ ንያ ናትና ክነፀብቆ ኣለና። ዳሕራይ ወላ እቲ ንያ ናትና ሕጂ ኣብ ዝኾነ ጥራይ ኣብ ናይ ዲን ኣይኮነን። ሓታ ኣብ ናይ ዱንያ ነገር። ሕጂ ስኻሲ ንምንታይ ትዕለም ድሕር ኢልካ ብዙሕ ኢናማ ልኣዕማሉ ንያት ኢሎም። ረቢሲ ብዙሕ ክትወስደላ ትኽእል ኢኻ። ብንያት ናትካ ንያ ይበለን። ኢናማ ልኣዕማሉ ብንያት። ብዙሕ እቲ ንያ። ሕጂ ስኻ ንምንታይ ትምርዓው? መሰለን ንያ ክትገብር ኣለካ። ምሽ ክምርዓው ኣነ ነፍሰይ ክሓፍዝ ጥራይ ደይኮነ። ዙርያ ደሊኻ። ሓደ ነፍሰይ ክሓፍዝ ኣብ ሕማቕ ከይወድቕ፣ ሓፍተይ ይሰትር፣ ዙርያ ወሊደ ኸዓ፣ ማሻኣላህ ሙእሚኒን ኮይሩ ምስ ሞትኩ ዱዓ ክገብሩለይ፣ እሞት መሓመድ ክበዝሑ፣ ቤት ኢስላም ክበዝሕ፣ ዲን ዘለዎ ገዛ እዚ ኩሉ ሕጂ እንታይ እዩ? ንያት እዩ። ወላሂ ኢነማ ልኣዕማሉ። ንምንታይ ተኣሽሙ ተብል? ዝኾነ ነገር ንምንታይ ትዕለም ሕጂ? ናይ ዲን ንምንታይ ትዕለም? ሓደ ጃህል ካብ ነብሰይ ክርሐ። ዳሕራይ ከ ኣምርላህ ፈሊጠ ከ ኣብ ተግባር ክገብር። ዳሕራይ እታ ዝሰማዕክዎ ከኣ ክሕልፍ፣ ከብፅሕ ንሕዋተይ ድዩ እንታይ ዶም ዘለዉ ኣዝማደይ ድዮም ደቀይ ድዮም ንዖም ክምህሮም። ዳሕራይ ከኣ ረቢ ኣጅሪ ክገብረለይ ምስቶም ዑላማ ኸሽያ ክመጻኒ ረቢ ኢነማ የኽሻ ላህ ሚን ዕባዲ ዑማ። ኣምሂም ድሌትካ ንያ ትገብር ኢኻ። ንምንታይ ትጥምዕ? ረቢ መዳም ከሪም ኮይኑ ክንዲ ዝበካ ክንዲ ንያትካ መዳም ህበካ ኮይኑ ንምንታይ ንሕና ኣብቲ ንያ ንሓምቕ? ጽቡቕ ንያ ደይ ንገብር? ኩላ ግዜ እቲ ትምኒትካ ውስኒ ሓታ ፈኢዛ ሰኣልቱም ልጀና ፈስኣሉሁ ልፊርዶስ ኢሎም። ብዓብዩ ፊርዶስ እውን ኣዕላ። ክትምነ። ስለዚ እዚ ናይ ንያ ነገር ሲ ሰፊሕ ስለ ዝኾነ ንሕና ከዓ እቲ ቀልብና ኣስፍሕ ኣቢልና ጽቡቕ ክንትምነ ኣለና፣ ጽቡቕ ንያ ክንገብር ኣለና፣ ሕዳር ንያ ክህልወና ኣለዎ። ሕጂ ኩሉ ሓታ ንያ ኢሎምኻ እንታይ እንታይ ይብል? ኣወለን እቲ ኣምረላህ ሓታ ይፈላለ በይነ ፈርድ ወሱና ይፈሊ ንያ። ሕጂ ሱብሒ ክልተ እንዴ? እታ ሱና ክልተ እየን፣ እተን ፈርዲ ክልተ እየን። እንታይ እዚ ይፍልልን? እዚ እንድፈልየን እንታይ እዩ? ኣብታ ንያ ኣብ ንያ ንያ እዩ ዝፈልየን። ነዚ ፈልዮ ኢሎምኻ። እንያ ነቲ ዓመል ናትካ ላዕሊ ይገብሮ። ያኒ ሓንቲ የብልካን፣ ናይ መክሉቅ ረኣዩለይ ስምዑለይ የብልካን። ጥራይ ሊላህ እቲ ደረጃ ናትካ ላዕሊ ገብሮ። ኣብ ንያሲ ኣብ ኩሉ እዩ ዝኣቱ። ሱብሓነላህ። ሓታ ኣብ ናይ ዱንያ ሓንታ እንታይ ይብል ነይሩ ገሊኦም ሙዓዝ ብን ጀበል፣ ኣቡ ሁረይራ፣ ናዓም። ኢነማ ይብሉ፣ ኢነማ ኣነ ኢሉ ኣሕተሲቡ፣ ናዓም። ኣሕተሲቡ ናዓም፣ ነውመቲ። ነውሚ ወኣክሊ ወሹርቢ ከማ ኣሕተሲቡ ኣይ፣ ናዓም። ስያሚ ወሰላቲ። ያ ሰላም። ከምቲ ሰላት ናተይ ኣጅሪ ክበኒ እዩ ረቢ ዒባዳ ተቐሩብ ናብ ረቢ ዝገብር፣ ከምቲ ስያም ናተይ ተቐሩብ ናብ ረቢ ዝገብር፣ ናዓም። ክድቅስ ከለኹ ኸዓ፣ ናዓም። ምእንትን ቁዋ ክረክብ ኢለ ቁዋ ረኺበ፣ ቀልጢፈ ተሲኤ፣ ቅያመ ሌል ክሰግድ ድዩ፣ ሱብሒ ክሰግድ ድዩ፣ ወላ ነቲ ምድቃስ ነቲ ዝበልዑ በሊዐ ኸዓ ቁዋ ክበኒ እሞ ምእንታን ረቢ ክዓብድ። ኩሉ እዚ ክበልዑ፣ ኩሉ ነገር ንያ ገብሩ። ንያ። ሕጂ ሲ ወላ እቲ ጣዓ ዘይኮነ ነገር፣ እቲ ዓዳ ዝኾነ፣ ኖርማል ዝኾነ፣ እቲ ባህላዊ ዝኾነ ነገር ብሰንኪ ንያ ሓታ ኣብኡ ከይተረፉ ኣጅሪ ይወስዱ ማለት እዩ። ያ ሰላም፣ ያ ሰላም። ላኪን ሓደ ሰብ ድሕር ቃፍል ኮይኑ፣ ድሕር ዘይፈልጥ ኮይኑ፣ ወላ እቲ ናይ ኸይር ከማን እቲ ናይ ኸይር ከማን ኣጅሪ ይወስደሉ። ያ ኣላህ። እቲ ጣዓ ከማን ኣጅሪ ይወስደሉ። ናም፣ ናም። ጠብዓን ንምንታይ፣ ወላሂ ኣነ እኮ ሱብሒ ኣይሰግድን እየ ነይረ ወላሂ። በስ እዞም ገዛውቲ ድሕር ሱብሒ ዘይረኣዩኻ ይሓሙኻ ስለ ዝኾኑ እየ ሓፊረ። ሱብሓነላህ። ወላሂ ኣነ ሰላት ሓንሳብ ወላ ብዘይ ውዱእ እየ ዝሰግድ። ምኽንያቱ ያ ኣላህ። ሙዲርና መጺኡሲ ከመይ ጌርና ደኣ ክነብለና? ኣስተግፊሩላህ። ወይ ከኣ እንታይ ይብል፣ ሕጊ እንድዮም ኣውጺኦም፣ ዘይሰግድ ሰብሲ ኣብ መርዕኡ ይንሕወስን ኢና ኢሎም። ሱብሓነላህ። ወይ ከኣ ኣይንቐብሮን ኢና ስለ ዝበሉ፣ እንታይ ደኣ ክንሰግድ ከይንፍዳሕ ገለ መለ። እዚ ኩሉ ንያ፣ ኣዑዙ ቢላህ። የባላሽወልካ። የባላሽወልካ። ናም፣ ናም። ከይብሉኒ ሕጂ ሹፍ ኣብ ባህሊ እቲ ይወሱ። ናም። ስለዚ እዚ ሕብረተሰብና ከምዚ ዝኾነ ምስኦም ንጸውም። ኣነ እኮ ወላሂ ረመዳን ስለ ደይገሽኩ እየ እምበር፣ ሕጂ ጸውም ዘለኹ መጥዓም ስለ ተዓጽዩ ዘሎ፣ እዚ ዓድኻ ወይ ኩሉ ድማ ሰብ እምበር ከይብለኒ። ከይብለኒ ገለ መለ። ያ ኣላህ። ሕጂ እዚ ናይ ንያ ከቢድ ነገር እዩ፣ ናም። ሰብ ክጥንቀቐሉ ዘለዎ። ክጥንቀቐሉ። ወሊዛሊከ ነቢ ዓለይሂ ሰላቱ ወሰላም፣ ዓለይሂ ሰላም። ኢነማ ኣልኣዕማሉ ብንያት ኢሎም ዝበልካዮ፣ ብድሕሪኣ ደላ ሓዲስ ዓኢሻ እውን ኣብ ናይ ንያ ነቢ ዓለይሂ ሰላቱ ወሰላም ላ ሂጅረተ ባዕደል ፈትሕ ኢሎም። ናም። ፈትሒ መካ ምስ ኮነ፣ ኻላስ እቲ ሂጅራ ተዓጽዩ ኢሎም። ምኽንያቱ ካብ መካ ተሸጊሮም ንመዲና ይሃጅሩ ነይሮም። መካ ኣብ ትሕቲ ቁጽጽሮም ምስ ወዓለት፣ ላ ሂጅረተ ባዕደል ፈትሕ ኢሎም። ወላኪን ኢሎም ጂሃድ ወንያ ኢሎም። ወኢዛ ስተንፊርቱም ፈንፊሩ ኢሎም። ሕጂ እቲ ተራፋይ ኩላ ግዜ ያኒ ስጋብ ንመውት ኣብዛ ዱንያ እዚኣ መጺና ዓቕሚ ኣዳም ምስ ኣኸለ ክሳብ ድመውት ስጋብ እቲ ኣኽር ላሕዛ እዛ ጉዳይ ናይ ንያ ምስኣ እዩ ክቃለስ ዘለዎ ማለት እዩ። ናም። ምኽንያቱ ንያ ከም ዝበልካዮ ኣሕያንን እቲ ሸይጣን ጽቡቕ እንዳሰራሕካ ከለኻ ወስወሳ የእትወልካ ወይ ክትሰርሕ ኢልካ ተበጊስና ነበርካ የታርፈካ። ሕጂ ወሊዛሊክ ኢማም ነወዊ እንታይ ይብሉ ስኒ ዓመል ሚን ኣጅሊ ናስ ርያ ኢሎም። ምእንቲ ሰብ ክርእየለይ ኢልካ ተሰሪሕካ እዚኣ እታ ሽርክ ኣቲኻ ኣለኻ ማለት እዩ። ወተርኩል ዓመል ሚን ኣጅሊ ናስ ድማ ርያ ኮይና ኣላ። ናም። ሕጂ ላይ ክትገድፍ ድዩ ተኾይኑ ወላ ክትሰርሕ ተኾይኑስ ልብኻስ ኩላ ግዜ እቲ ሻቕልኻ፣ እቲ ሓሳባትካ፣ እቲ ንያኻ ሊላህ ክኸውን ኣለዎ። ኣብኣ እንድሕር ኣለኻ ኮንካ ሓታ ረብል ዓለሚን እኮ የግራሃልካ፣ የፍኩሰልካ። ሊኣኑ ንያኻ ጽቡቕ። ወሊዛሊክ እዞም ዓበይትና ረቢ ርሓመሎም ካብቲ ምርቓ ክምረቑ ከለዉ እንታይ ይብሉ ነይሮም? ያ ረቢ ንያኹም ረቢ የስልሓዮ ይብሉ። ንያኹም ረቢ የስልሓዮ። እዚ ዓብዪ ጉዳይ እዩ። ሊዛሊክ ንያናስ ክሰልሕ ኣለዎ። ሰላሕ፣ እቲ ሰላሕ ናይ ንያ ኸዓ ብምንታይ እዩ? ሰላሕ ናይ ቀልቢ እዩ። ያ ሰላም። ቀልቢ ተሰሊሑ ንያ ይሰልሕ። ናዓም። ንያ ተሰሊሑ ዓመል ይሰልሕ። ናዓም። ድሕር ቀልብን ዓመልን ሰሊሑ ረቢ ኸዓ ኣሕዋልካ የስልሖ። ያ ሰላም። እዚ እዩ ዘሎ እቲ ያ ሰላም። ተኣሽሙ እዩ። ሕጂ እዚ ንንያ፣ ናይ ንያ ቀሊል ነገር ኣይኮነን። ኩሉ ግዜ ኣብ ዝኾነ ነገር ንያ ክንገብር ኣለና። ናዓም። ዳሕራይ ሱብሓነላህ ወላ ገለገለ ሰብ እንታይ ቀፍላ ኣብ ንያ ይብል። እዚ ንያ ኣስሉ ንገዛእ ርእሱ ንያ ዒባዳ እዩ። ኣስሊ ንያ፣ ዒባዳ። ዒባዳ እዩ። ብዘይ ንያ ሲ እንታይ እሞ? ብዘይ ንያ ዒባዳ ተትህሉ ምተዓብና ነርና ኢሎም። ሰሒሕ። እንታይ እሞ፣ እንታይ ኢልካ ኢኻ እሞ ዒባዳ ክትገብር? ናዓም። እቲ ንያ ሊላህ ክኸውን ኣለዎ። ሓታ ረሱል ሰለላሁ ዐለይሂ ወሰለም ንሰሓባ እንተ ኣኽወፍ ማ ኣኻፍ ዓለይኩም ናዓም። ኣሽርክ ኤሽ? ኣልኣስጋር። ኣልኣስጋር። ናዓም። ኢሎም። ያ ኣላህ። እወ። ንሰሓባ እዮም ዝብልዎም ዘሎ። ኣነ ማራ ዝፈርሓልኩም። ያ ረሱሉላህ እንታይ እዩ ሽርክ? ርያ ኢሎም። ኣላህ። ምኽንያቱ ልክዕ ከም ጻጸ ኣብ ጸልማት ዝኸይድ ዘሎ፣ ኣብ ጸሊም እምንስ ከመይ ኢልካ ትሪኦ? ለመም እንዳበለ። ናዓም። ከምኡ እዩ ኣብ ቀልቢ ሰብ ዝኣቱ። ቀስ ጽቡቕ ኢሉ። ኣለኹ እንዳበለ ኣብ መንጎ ክርአ ይደሊ፣ ክሰምዓሉ ሰብ ይደሊ። ነፍሲ ሲ ኩሉ ግዜ ትደሊ እያ። ናዓም። ቅድሚ ኣኼራስ ገለ ክትርኢ ስለ ትደሊ እያ እኮ። ሕጂ ንዓ ክተሸንፍ ኣለካ፣ ክትቃለስ ኣለካ፣ ክትጋደል። ወለዚና ጃሃዱ ፊና ለነህድየነሁም ሱቡለና። እዚ ጻዕሪ የድልየና ማለት እዩ። ሱብሓን። ናይ ኢኽላስ ጉዳይ። ምኽንያቱ እስኻ ዝኾነ ነገር ረቢ ስብሓነሁ ወተዓላ ንእሽተይ፣ እስኻ ሕጂ ሓሊብካ ጻባ፣ ጽቡቕ ጻባ። ናዓም። ቁሩብ ስሚ ተእቲኻለን እንታይ ኮይነን? ተባላሽየን። ተባላሽየን። ከምኡ ማለት እኮ እዩ እቲ ርያ። ናዓም። ትዒብካ፣ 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 ትዒብካ ኣብቲ ጽቡቕ ምስ በጻሕካ፣ ናዓም። ኣብ ርያ ኣብ ርያ ኣብ ስምዓ ድሕሪ ኣቲኻ ስብሓንላህ ተባላሽያ ማለት እዩ። እታ ዕንዋን ኣባላሽውኻ እያ ማለት። እዚ እዩ እቲ ዘሎ። ስለዚ እንሻኣላህ ኩሉ ግዜ እዚ ናይ ንያ ነገር ነንሕድሕድና ክንዘኻኸረሉ ኣለና። ኢኽላስ ከመይ ኢሉ ኢኽላስ ክህልወና ክንፅዕር ኣለና። ኩሎም ሰሓባ ከምኡ ኢሎም። ኣነሲ 20 ዓመት ኣብ ኢኽላስ ትዒበ ካብኡ ክልዘዝ ጀሚረ ኢሎም። ሽዑ ጣዕሚ እቲ ጣዕሚ ሲ ወላሂ ብልዓክስ እቲ ዓመል ናተይ ክሓብኦ ከለኹ ደስ ይብለኒ። ካብ ረኣዩለይ ክብል ክሓብኦ ከለኹ ደስ ይብለኒ ጀሚሩ ኢሎም። እዚ ሕጂ ብምንታይ እዩ? ብፃዕሪ እዮም በፂሖሞ። ከምቲ ንስኻ ነቲ ዘንቢ ናትካ ሰብ ከይርእየልካ፣ ነቲ ሕማቕ ናትካ ሰብ ከይርእየልካ ትሓብኦ፣ ነቲ ናትካ ስራሕ ከኣ ጽቡቕ ናትካ ከምኡ ክትሓብኦ እዩ ዝግባእ ኢሎም። ንምንታይ? ምእንታን ረቢ ክቕበለልካ። ምኽንያቱ ረቢ ድሕር ተቐቢሉልካ ስብሓንላህ ሓንቲ ትኸስርን ኢኻ። ላኪን ድሕር ረቢ መቕቡል ዘይኮንካ ዕንደላህ ኣዱንያን ኣኺራን። ናዓም፣ እቲ ዓመል ናትካ ከምዚ ዝበልካዮ ነቲ ዘንቢ ሰብ ከይሪኦ እንድሕር ትፈርሕ ኮንካ፣ ነቲ ኸይር ከማን ከምኡ ድሓብኦ ኢኽላስ ዘለዎ እኮ ካብቶም ሰብዓቱን ዩዚሉሁም ላሁ የውመ ላ ዚላ ኢላ ዚሉህ ዝበሉ፣ ፀሓይ ሰብ ዓቕሉ ድፀበሉ ድሽገረሉ መዓልቲ፣ ኣብታ መዓልቲ እቲኣ ፅላል ሙርታሒን ይኾኑ። እንታይ እያ እታ ናታቶም እታ ሚስጥር? ሰብ ክሽገር ከሎ ኣብ ሰላም ዝነብሩሉ ኣብ የውመል ቅያማ ሰበብሃ ልእኽላስ እያ። ወሊዛሊክ ሓታ ኢሎም ነቢ ዓለይሂ ሰላቱ ወሰላም፣ ያዕኒ፣ ነፈቃ ክህብ ከሎ፣ ክህብ እንከሎ ስኒ ላ ተዕለም ሽማሉሁ ማ ኣንፈቀት የሚኑሁ። እዚ ሕጂ ምን ከስረት ሙባለቃ እዩ። እታ የማነይቲ ኢዱ ትህባ ስኒ እታ ጸጋመይቲ ትፈልጣን። እንታይ ማለት እዩ? ዝያዳ እቲ ኣዕማል ናትካ ስኒ ከይረኣየካ። ሕጂ ክንደይ ኣለዉ ስብሓንላህ፣ ምስ ሞቱ ሰብ ማለት ሲ፣ ገለገለ እቲ ዝገብርዎ ነበሩ ጽቡቕ ስራሕ። እቲ ስራሓቶም ሽዑ ይፍለጥ። ኢኻ ገለ እንዲ ሞይቱ ምስ ተባሃለ ክንደይ ኣይታም ድነበሩ፣ ክንደይ ገለ፣ ክንደይ መስቱራት ዝነበራ ሽዑ ይፍለጣ። ብላ እንታይ ደኣ ኮንካ ክስቶ እንድዩ ለይቲ ለይቲ እንዳመፀ ወይ ወርሒ ወርሒ እንዳመፀ ይህበና ነይሩ። ብእኽላስ ሰብ ከይረኣዮም ከይፈለጠሎም ከይዶም ምስ ሞቱ ላኪን ተፈሊጡ እቲ ኸይር ዝሰርሕዎ ዝነበሩ። ስለዚ ዓመል ናትካ ስኒ ተደይተረኣየ ክትብል የብልካ። ፍዕለን ሕጂ ወላ ሕጂ እዚኣ ቡካእ ምን ኸሽየት ኢላህ። ያ ሰላም። እዚኣ ኣብቲ ጽላል ተእትወካ እያ ከም ዝበልካዮ። ላኪን እንታይ ኢሎም ረሱል ኣብዚ ሓዲስ? ذكر الله خاليا ما في أحد። ሓደ የብሉን፣ ሰብ ኣይፈለጦን። ذكر الله خاليا ففاضت عيناه። ሹፍ፣ ያኒ ስብሓንላህ። እዚ ናይ እኽላስ በርዱ ይበሃል። ሓንሳብ ሓንቲ የታማ ስድራ ቤት ነይሩ፣ ቆልዑ ብዙሓት ኣለዎ። ሰብኣያ ምስ ሞተ ትጭነቕ ነይራ፣ ከመይ ክገብሮም እየ ገለ መለ። ሕጂ ጎረቤታ ነይሩ ሓደ ካብቲ ገዛውቲ፣ ኩሉ ግዜ እንታይ ይገብር ነይሩ? ገንዘብ ቆጹር ኣቢሉ መሳርፍ፣ ናይ ሰሙን ድዩ ወላ ናይ ዮምየን ድዩ፣ ኣብታ ጥቓ መጎጎ ናታ ድርቢ የብለላ ኩሉ ግዜ። ሕጂ፣ ሓዊ ክትኣጉድ ርኢ ተብል ኩሉ ግዜ ትሪኦ ኣብዚ፣ ወይ ረቢ ሂቡና ኢላ መሳርፋ ትገብር። ሕጂ መን እባ ዘሎ ትፈልጥ ኣያ ኣይፈለጠትን፣ ጭርሽ ኣይፈለጠት። ከመይ ኢላ ፈሊጣ? ንሱ ምስ ሞተ ጠጠው ኢላ እታ ነገር። ብኸምኡ ፈሊጣ ንሱ ምዃኑ በስ። ሕጂ እዚ እቲ እኽላስ ናቶም፣ ለይቲ ኩሉ ረቢ ጥራይ ዝፈልጦ ስራሕ፣ ናይ ለይቲ ስራሕ ክንደይ ነገር ወላሂ። እዚ ኸኣ መኽሰብ ኣብ ኣዱንያን ኣብ ኣኺራን እዩ። ብኸምኡ እዩ ድማ ስብሓንላህ ዙርያኻ፣ ዕምርኻ፣ ንብረትካ ረብል ዓለሚን በረካ ገብረልካ። እዚ ናይ እኽላስ፣ ሸኽ ኣቡ የሕያ እቲ ሰዓት እንዳ ኣኺሉ ይብሉ ኣለዉ። ኢንሻኣላህ ኣብ ድመጽእ ኣገዳሲ ስለ ዝኾነ ብኢዝኒላህ ክንቅጽሎ ኢና ማለት እዩ። ረቢ ይወፍቐና። ክቡራት ኣሕዋተይ ኣሓተይ፣ እዚ ጉዳይ ናይ እኽላስ ጀሚርናዮ ዘለና። ኢንሻኣላህ ኣብቲ ድመጽእ ትሕዝቶ እውን ብዛዕባኡ ሒዝና ክንቀርብ ኢና። ነስተውዲዕኩም ላህ። ሰላሙ ዓለይኩም ወራሕመቱላሂ ወበረካቱሁ።